سايكتن كجلك الزوار أفريقيا فريه يتلمي حدا بين خطوة إلى خالد مبارك وأنت فقري زخري تازيما تتصبين نبا حقኛ زانتا ቀዳማይ ክፋል እዋኑ ከተሽዕን ሽድሽን መስከረሚው ዝነበረት ወቅቱ ኣነ ኣብ ዓረዛ ጀነራል ተፈቲነ ስለ ዝነበርኩ ውጽኢት ፈተናይ ተቐቢለ ንመንደፈራ ናብታ ብብሉጻት ተምሃሮ ትፍለጥ ኣሕዋት ካፑቹኒ ካብታ ሻዓይ ክፍሊ ብልዑል ነጥቢ ዘለዎም ተምሃሮ ተቐቢላ ክሳብ 11 ክፍሊ ተብጽሕ ብለስቲ ካልኣይ ደረጃ ኣሕዋት ካፑቹኒ መጻኩ ኣብታ ቤት ትምህርቲ ኣቴ ምስ ኣባ ተስፋለት ዝበሃሉ ርእሰ መምህራን ተራኸብኩ። ኣባ ተስፋለት ኩሉ ሽግረይን ድሌታተይን ምስ ነገርክዎም ብጣዕሚ ተገሪሞም ነቲ ድምር ነጥበይን ባጅላይን ተቐቢሎም ብቐጣዮም ድሕሪ 12 መዓልታት ትምህርቲ ምስኦም ክጅምር ኣወንታዊ መልሲ ዝሃቡኒ። ኣነ ብጣዕሚ ተሓጒሰኳ እንተነበርኩ ነገር ግን ካብ ቅድም ኣትሒዘ እናስራሕኩ ይመሃር ስለ ዝነበርኩ ንመጃምር ዝኸውን ገንዘብ ንኽረክብ ማራ ተሸገርኩ። ዘጋጠመኒ ሽግር ንምፍታሕ ከዓ ናብተን ኣብ ከባቢ መንደፈራ ዝነበራ ናይ ሕርሻ ዓድታት ከም በዓል ዓዲ መጎቲ ዓዲ ብላይ እናወፈርኩ ን10 መዓልታት ዓጺድ ክሰርሕ መደብኩ። ትምህርቲ ጀሚርና ገዛ ክራይ ክሳብ ዝረክብ ንክልተ ወርሒ ዝኸውን ምስ ኣዕርኽተይ ኣብ ዓዲ ወግሪ ተቐመጥኩ። ድሕሪ 2 ወርሒ ግን ኣብ ከባቢ እንዳ ኣምና ኣረጋዊ መንደፈራ ሓንቲ ዓራት ትእቱ ኣዝያ ጸባብ ገዛ ምስ 12 ተኻረይቲ ኣብ ሓንቲ ካንሸሎ ክቕመጥ ጀመርኩ። ከምዚ ኢለ ህይወት ተለማሚደዮ ናይ ገዛ ቆልዑ እናመሃርኩ ዝኽፈላኒ መሃያን ምሰን ኣባ ተስፋለት ወርሓዊ ዝሕግዘኒ ገንዘብ ተዋህሊለን ንዕለታዊ መግበይን ንገዛ ክራይን ኣጻቢበ የተኣኻኽለን ነበርኩ። ድሮ እቲ እዋን እናተወንጨፈ ታሽዓይ ክፍሊ ኣፋሪቕናዮ ናይ ፍርቂ ሰሜስተር ፈተና ጌርና እቲ ውጽኢተይ ተረኣኽዎስ እቲ ገድላዊ ህይወት ግዲ ዓሚጹኒ ዘዕግፍ ፍራይ ነበረን። ሓደ መዓልቲ 2 ሰሙን ዕርፍቲ ናይ ፍርቂ ሰሜስተር ወዲና ከንብብ ኢለ ናብታ ኣብቲ ከባቢ ጅራፍ ዮሪ ዘላ ህዝባዊ ቤት ንባብ ኣተኹ እሞ ሰምሃርን ወላዲታን ትብል ናይ ትግርኛ ልብወለድ እናንበብኩ ከለኹ ሓንቲ ቀያሕ ጓል ርጓድ ማእከላይ ቁመት ትውንን ኣብ ቅድመይ ኮፍ ኢላ ኣተኲራ ትጥምተኒ ነበረት። ኣነ እውን ኣይናሕሰኹላን ነቲ ዘንብቦ ዝነበርኩ ገዲፈ መልሲ ሃብክዋ። ጓል ሰባ ይበሃል ተምሃራይ ቤት ትምህርቲ ኣሕዋት ካፑቹኒ ኢኻ ምሽ ሓቀይ ኩሉ ግዜኤ ኣብዛ ቤት ንባብ ከተንብብ ዝርኤካ ኢላ ከይዕረፈት ዘረባ ኣብ ሓዘትለይ። ኣነ እውን ኣይተጋገኽን ኢለ ስመይ ነገርክዋ። ከንብብ ጀመርኩ እሞ ብዙሕ ከይንበብኩ ሳባ ብስመይ ፀዊዓ ካብታ ኮፍ ኢላታ ዝነበረት ተንስያ ናይ ባዮሎጂ መጽሓፍ ሒዛ ናባይ ጽግዕ ኢላ ኮፍ ብምባል እዛ ምዕራፍ እዚኣስ ከቢዳትኒ ሓንሳብ እባ ኣረዳእኒ በለትኒ። ኣነ ነታ ዝንብቦ ዝነበርኩ ልቢ ወለድ ኣቐሚጠ ንሳባ ጽቡቕ ገይረ ከረድኣ ፈተንኩ። እዋኑ ናይ ምሸት ስለ ዝነበረ ኣነ ናይ ገዛ ቆልዑ ክምህር ሳባ ከዓ ንገዛ ብሓንሳብ ካብታ ህዝባዊ ቤት ንባብ ወፃና። ሳባ ስንእን እናበለት ካብ ሎሚ ጀሚረ ኩሉ ግዜ ናብዛ ቤት ንባብ ክመጽእ እየ ትረዳእኒ ዲኻ ኢላ ፍሽኽ በለት እሞ እቲ ደርግስና ገለ መልእኽቲ ኣመሓላለፈለይ። ኣነ ቆልዑ ክምህር ሳባ ንገዛኣ ከዓ ብምዉቕ ሰላምታ ተፋናነውና።
ኣነን ሳባን ብትምህርቲ ዝጀመረ ሌላ ናብ ሕዝነትን ምልምማድን ማዕቢሉ ንውሕ ዝበለ ኣዋርሕ ቀጸልና። ካብ ዕለታት ሓደ መዓልቲ ሳባ ኣነ ከረዳኣ ኢለ ዘለኒ ፍልጠት ኣኻኺበ እናለጐስኩላ ኣካላ እምበር ብሓሳብ ምሳይ ከም ዘይነበረት ኣስተውሃልኩ። ሳባ ዓይነ ዓይነይ ክትሪአንን ሕግብግብ እናበለት ክትጽጋዓንን ምስ ጀመረት ናይ ነገር ጥዕና ከም ዘይኮነት ሸዓ ተረዲእትኒ። ሳባ ጓል ርኹባት ስለ ዝነበረት ደገ እናወፃና ብሓንሳብ ሻሂ ክንሰቲ ኣነ ክሽገር ከለኹ ገንዘብን ኣስቤዛን ከተምጻለይ ትደሊ እኳ እንተነበረት ኣነ ግን ፍጹም ይድግፎ ኣይነበርኩን። ሳባ ጓል ኮይና የፍቅረካ ኢላ ንምንጋሩ ኣሕፊርዋ ብምልክት እያ ትገጸለይ ዝነበረት። ኣነ እውን ንውሽጠይ ገይረዮ እምበር ብፍቕራ ይሕመስ እየ ዝነበርኩ። ኣነ ንሳባ ደቂ ሃብታማት ናይ ገዛ ቆልዑ እናምሃርኩን በተን ኣባ ተስፋለት ሓገዝ ክኾናኻ ኢሉ ወርሓዊ ዝሽርፈኒ እናኣካወንኩ ህይወተይ ኣጻቢበ ከም ዝነብር ከይሓባእኹ ዝነገርኩዋ። ነዚ ኩሉ ምስ ነገርኩዋ ከዓ ሳባ በቲ ዝነበርኩ ኣነባብራን በቲ ዝሓልፎ ህይወትን መሪሳ ከም ትፈትወንን ከም ተኽብረንን ነገረትኒ። ኣነ እውን ንሳባ ናተይ ክትከውን ይምነ እኳ እንተነበርኩ ግን በቲ ቀዳማይ ትምህርተይ ከይሓምቕን ኣባ ተስፋለ ዝገብሩለይ ዝነበሩ ሓገዝን ምትብባዕን በቲ ካልኣይ ወገን ከዓ ሳባ ጓል ርኹባት ኣነ ንጎሆ ተመሲሐ ምሸት ድራር ዘይብለይ እንታይ ክገብራ እየ እናበልኩ ኣብ መጻወድያ ሓሳብ ተሸንኪረ ነበርኩ። ከምዚ ኢለ ኣብ ሓሳብ ጥሒለ ከለኹ ከዓ እታ ኩሉ ግዜ ደጋጊመ ዝሰምዓ ወኸብ ጽባሕ ትብል ደርፊ ናይ ኤፍሬም ኣራኻይነ ምስ ህይወተይን ምስቲ ምስ ሳባ ዝነበረና ርክባትን ስለ እተዘንቱ ከምዚ እናበለት ኣብ ሓሳበይ ክትል በለትኒ። ዝኸበርክን ተኸታተል ናይዛ ትርኻ ካልኣይ ክፋል ሒዘልኩም ክሳብ መጽእ ምስዛ ደርፊ ናይ ኤፍሬም ኣራኻይነ ይገድፈኩም። دفترخي مسكر مسعدك كم شابو نفغر نسنبر يتلين مساخي لسلس كنت عسلي زي كون اللي كوين نمبر يزيد وزي آخر كرب تبلمو فرحك نعلي وركين جرق زخون عبتسل زي باللي كحال فلي سلي بمارد بالسماي كسابكم وزي كونس معلوم أطراي نفات وينا نفات وينا فكر أنتو كلا تفاسنا ببيننا لحد كدو وركينا برو أخميدو لحنا
تسوان هبلني سحي حمل جرعة أصدقه كبري لومي كيتلمي فريه شويلو لي السخي لفترخي ما استنكر مسألتك كان شامو لتسفن زلبر يدلين دمسخي دستسكو دعسري زي كون اللي كوين بر زيك وزي آخري كرب تلمو لفرحك رقلي ورقين جرق زخون عبتسل زي باللي كحان فرلي زلي بمرد بالسماي كساكم وزي كناس معلوم عطراي نفات وينا نفات وينا فكر أنتم ولا تنفسنا ببيننا نحد قدو وركينا برو أخبيدو نحنا سلم ما كيبلنا إذا السرعة صبنا قهر ملو تقلبي نمر عدو بحلمي أي سلم ما كيبلنا